ኣብ ሰሜን ኣዲስ ኣበባ ጉለሌ ከባቢ እያ ዓብያ። ገና ኣብ ዕሸል ዕድሚኣ ብሙዚቃ ፍቕሪ ዝወደቐት ደራፊት፣ ደርፊ ጸሓፊት፣ ሶሻል ኣክቲቪስት፣ ተዋሳኢት፣ ፕሮዲሰር፣ ፊልም ኣዳላዊትን ጸሓፊትን ሲኒማ እያ። ሕዚ ኣብ ናይ ኢትዮጵያ ሙዚቃ ኢንዳስትሪ እታ ብጣዕሚ ዝተኸበረትን ዝተነኣደትን ኣርቲስት እያ። ሰላም፣ ከመይ ኣለኹም ክቡራት ተኸታተልቲ ናይዚ ቻነል? ንሎሚ ድሕረ ባይታ ዘሪቱ ከበደ ሒዘልኩም መጺአ ኣለኹ። ሰናይ ጻንሒት። ዘሪቱ ከበደ 11 የካቲት 1976 ዓመተ ምህረት ተወሊዳ። ተወሊዳ ዝዓበየትሉ ኣብ ኣዲስ ኣበባ እዩ። ኣቦኣ ኣቶ ከበደ ወልደየርግስ ናይ ኪነ ህንጻ በዓል ሞያ እንትኾን፣ ኣዲኣ ወይዘሮ እንግዳ ምትኩ ድማ የቤት እመቤት ኮይና ካብ ሰብኣያ ብ30 ዓመት ዝነኣሰት እያ ነይራ። ዘሪቱ ክልተ ኣናእሽቱ ኣሕዋት እንትህልዋኣ፣ ኣቦኣ ካብ ናይ መጀመርያ ሓዳሩ ዝወለደን ክልተ ዓበይቲ ኣሕዋታ ድማ ኣለዋኣ። ዘሪቱ ኣብ ላዛሪስት ካቶሊክ መባእታ ቤት ትምህርቲ እያ ተማሂራ። ወለዳ ኣብ ናይ ትምህርቲ ድሌት ዘየማትእ ሓሳብ ነይርዎም። ግዜኣ ተሕልፈሉ ኣብ ገዛ ወይም ኣብ ቤት ትምህርቲ ጥራሕ እዩ ነይሩ። ዋላ ኣብ ገዛ ትኹን እምበር ኣብ ቤት ትምህርቲ ዘላ እዩ መሲሉ ዝስምዓ ነይሩ። ካብ ምንባብ ወጻኢ ካሊእ ነገር ክትሰርሕ ኣይፍቀደላን ነይሩ። ነጻነት እትረኽበሉ ገዛ ናብ እንዳ ዓባያ ወይ እንዳ ኣባሓጎኣ እንትኸድ ከላ እዩ። ናይ ኢትዮጵያ ሰፊሕ ባህልን ታሪኽን ክትፈልጥ ዝገበርዋ ኣቦሓጎኣን ሓጎኣን እንትኾኑ፣ ወለዳ ጽቡቕ ዝበሃል ናይ ሙዚቃ ፍቕሪ ነይርዎም። ካብቶም ዝፈትውዎም ሙዚቃ ድማ ናይ ኢትዮጵያ ሙዚቃ ጥራሕ ከይኮነስ ናይ ካልኦት ሃገራት ከየንቲ እውን ኣድነቕቲ እዮም ነይሮም። ናይ ወለዳ ዘድምጽዎ ካሴታት እናመረጸት ምስማዕ ጀሚራ። ካብ ናይ ወለዳ እኩባት ካሴታት ናይ ኣቦኣ ምርጫታት ናይ ናት ኪንግ ኮል፣ ካሳ ተሰማ፣ ማህሙድ ማህሙድን ካልኦትን፣ ናይ ኣዲኣ ተመረጽቲ ኣርቲስታት ናይ እኒ በዓል ቶም ጆንስ፣ ሙሉቀን መለሰን ዶና ሳመርን ተድምጽ ነይራ። ናይ ባዕላ ተመረጽቲ ኣርቲስታት ድማ ናይ እኒ ማይክል ጃክሰን፣ ዊትኒ ሆስተን፣ ሲሊን ዲዮን፣ ማይክል ቦልተን፣ ቦይዘን፣ ትሬሲ ቻፕማን፣ ቦብ ማርሌ ተድምጽ ነይራ። ዘሪቱ ካብዚ ዝተለዓለ ናይ ኩሎም ከያንያን ኣጨዋውታ ሙዚቃ ስልቲ ናይቲ ሙዚቃ ብደንቢ ብምድማጽ እያ ኣብ ጋህዲ ዓለም ከመይ ኢልካ ሙዚቃ ከም ዝጭወት ተመክሮ ክትወስድ ዝኸኣለት። በዚ ዝተለዓለ ድማ ኣብ ውሽጣ ዝነበረ ናይ ሙዚቃ ድሌት ክብ ክተብሎ ዝኸኣለት። ኣብ ቤት ትምህርታ እውን ኣብ ሙዚቃ ክፍለ ግዜ ክትደርፍ ዝጀመረት ዘሪቱ ገና ቆልዓ እናሃለወት እዩ ናይ ሙዚቃ ፍቕሪ ሓዲርዋ። ንመጀመርያ ግዜ ሓምሻይ ክፍሊ ተማሃሪት እናሃለወት እዩ ኣብ መድረኽ ወጺኣ ናይ ማይክል ጃክሰን ዊሊ ቢዘር ዝብል ደርፊ ዝደረፈት። ደሓር ምስ መሓዙታ ኮይና ደርፊ፣ ሓጸርቲ ድራማታትን ምጽሓፍን ምቕራብን ጀሚራ። ኣብቲ ግዜ እሱ ነይሩ ዘሪቱ ሙዚቃ ናይ ህይወታ ሞያ ክትገብሮ ዝወሰነት። ካብኡ ብምቕጻል ናይ ባዕላ ናይ ሙዚቃ ግጥምታት ክትጽሕፍ ዝጀመረት። ኣብቲ ግዜ ዝጸሓፈቶም ሓደ ሓደ ግጥምታት ድሕረ ግዜ ኣብ ናይ መጀመርያ ኣልበማ ናይ ምእታው ዕድል ረኺቦም እዮም። ሕዚ ኮይኑ እንዳሃለወ ግን ሕብረተሰብና ከም ሞያ ገይሩ ከም ዘይቆጽሮ ትፈልጥ ነይራ እያ። በዚ ዝተለዓለ እውን ኣብ ውሽጣ ዘሎ ናይ ሙዚቀኛ ምዃን ድሌትን ሕልምን ንማንም ክትነግር ኣይከኣለትን። እኳ ደኣስ ብውሽጣ ሒዛቶ እያ ድሌታ ክትቅጽል ነይራ። ከምዚ እናሃለወ ሓደ ግዜ ሻምናይ ክፍሊ እናሃለወት ናይ ወለዲ በዓል ነበረ እሞ በቲ ኣጋጣሚ ንመጀመርታ ግዜ ኣብ ኣደባባይ ክትደርፍ ከኣለት። ኣብቲ ዝደረፈትሉ ግዜ ድማ ብናይ ያሬድ ሙዚቃ ትምህርቲ ቤት ተምሃሮ እያ ተዓጂባ ደረፈት። እቲ ሙዚቃ ንመጀመርያ ግዜ ዝሰምዕዎ ወለዳ ድማ ብሙዚቃ ተሓጎሱ። ብፍላይ ኣዲኣ ድሌታ ሙዚቃ ምዃኑ ስለ ዝተረድአት ሙዚቀኛ ናይ ምዃን ሕልማን ድሌታን በቲ ሞያ ንሱ ንክትቅጽል ድጋፍ ኣይተፈለያን። ወላዲ ኣቦኣ ግን ኣብቲ ጥበብ ክትቅጽል ብዙሕ ድሌት ስለ ዘይነበሮም ግዜኣን ዓቕማን ኣብ ዘይኮነ ሞያ ተጥፍኦ ዘላ ገይሩ እዩ ዝሓስቦ ነይሩ። እቲ ዘሕዝን ነገር ግን ገና በቲ ናይ ሙዚቃ ሞያ ተሳሒላ ናብ ሙዚቃ መንገዲ ከም እትኸድ ዘላ ከይረኣየ ኣቦኣ ኣብ 16 ዓመታ እናሃለወት ካብዚ ዓለም ብሞት ተፈለያ። ሃይስኩል ተምሃሪ እናሃለወት ዘሪቱን መሓዝታን ብምዃን የገጠርዋ እመቤት ዝብል ደርፊ ብሓባር ብምፅሓፍን ብምቕራብን ናይ መጀመርያ ገንዘብ ሰሪሐን። እቲ ደርፊ ኣብ ናይ ኢትዮጵያ ቴሌቪዥን ኣብቲ ሽዑ ግዜ ዓብዪ ዛዕባ ዝነበረ ናይ ብኣስገዳድን ትሕቲ ዕድመ መርዓን ፕሮግራም መዐጀቢ ወይ ከዓ ሳውንድ ትራክ ኮይኑ እዩ። ድሕሪ ካልኣይ ብርኪ ቤት ትምህርታ ምውዳኣ ናብ ኤክስፕረስ ባንድ ተፀምቢራ ምድራፍ ጀሚራ እያ። ኣብ ኤክስፕረስ ባንድ ዘሪቱ ናይ ንበዓል ሲሊን ዲዮን፣ ትሬሲ ቻፕማን፣ ማርያ ኬሪ፣ ላውረን ሂል፣ ሺና ትዊን፣ ኖራ ጆንስ፣ ሻኪራን ካልኦትን ኣብ ዝተፈላለዩ ኣጋጣሚታትን ክለባትን ሙዚቃታትን ትፃወት ነይራ። ኣብ ኤክስፕረስ ባንድ እናሰርሐት እንከላ ኣብ ኣዲስ ኣበባ ዩኒቨርሲቲ ቲያትር ናይ ምምሃር ድሌት ነይርዋ እዩ፣ ግን ክሳኻዐላ ኣይከኣለን። ኣብ ክንድኡ ብናይ ንግዲ ትምህርቲ ኣብ ኣዳማ ዩኒቨርሲቲ ተመዲባ። ሕልማ ግን እዚ ኣይነበረን፣ ግን ክትመሃር ሞከረት። ካብ ኣዲስ ኣበባ ናብ ኣዳማ እናተመላለሰት ትምህርታ ክትከታተል ጀመረት። ካብ ኣዳማ ናብ ኣዲስ ኣበባ እውን ናብ ባንዲ እናተመላለሰት ትደርፍ ነበረት። ኮይኑ ግን ካብ 6 ወርሒ ንላዕሊ ንክትሰርሕ ኣይከኣለትን። ትምህርታ ኣቋሪፃ ናብ ኣዲስ ኣበባ ተመለሰት። ካብ ልባ ትፈትዎ ሙዚቃን ናይ ፊልም ስራሕቲ ንምስራሕ ወሰነት። ብዙሕ ከይፀንሐት ናብ ብተዋሳእነት ብናይ ፊልም ፅሑፋትን ኣብ መሰልጠኒ ሆሊላንድ ኣርት ኣካዳሚ ኣትያ ንሓደ ዓመትን ፍርቅን ተኸታተለት። ናይ ሙዚቃ ትምህርታ እውን ጎኒ ንጎኒ ኣብ ናይ ግሊ ቤት ትምህርቲ ብግላ ምውሳድ ጀመረት። ኣብዚ ግዜ ሰባት ናይ ባዕላ ኣልበም ንክተውፅእ የበረታትዕዋ ነይሮም። ንሳ እውን ንምውፃእ ደረጃ በፂሐ እየ ኢላ ስለ ዝሓሰበት ቀፀለትሉ። ዘሪቱ ኣብ በገና ስቱድዮ ናይ መጀመርያ ኣልበማ እናሰርሐት ኣብ HIV ኤድስ ግንዛበ ንምፍጣር ዝተዳለወ ጉጅላዊ ደርፊ ንምስታፍ ዕድል ረኺባ እያ። እቲ ደርፊ መላ ብሚካኤል በላይነህ ይልማ ገብረኣብን ዝተፀሓፈ፣ ብኤልያስ መልካ ዝተዳለወ፣ እኒ ሚኒሊክ ወሰናቸው፣ ኣለማየሁ እሸቴን ታምራት ሞላን ዘካተተ እዩ ነይሩ። ደርፊ መላ ምስ ተጠናቐቐ ዘሪቱ ብቕፅበት ኮኸብ ኮይና ሰባት መን ምዃናን ካበይ ከም ዝመፀትን ክፈልጥ ደለየ። እቲ ነሻጢ ድምፃ፣ ብርቱዕ ስምዒት ዘለዎ ብቕዓታን ሓፂር ስራሓት ፀጉራን መዘራረቢ እቲ ከተማ ኮነ። ኩሉ ሰብ ብዙሕ ብዛዕባ ክፈልጥን ናይ ባዕላ ኣልበም ክተውፅእን ደለየ። ንሓደ ዓመትን ፈረቓን ለይትን ቀትርን ዝፀዓረትሉን ናይ መጀመርታ ኣልበማ ዘሪቱ ብዝብል ስያመ ብ1997 ዓመተ ምህረት ናብ ኣድመፅቲ ኣቕረበት። ናይ ኣልበማ ስብስብ ደርፍታት እውን ምስ ናይ ባዕላ ሕሉፍ ህይወታ ዝተኣሳሰረ እዩ። እቶም ደርፍታት ካብ ህይወታን ናብርኣን ዝተቐድሑ፣ ካብ ዕለት ናብ ዕለት ናይ ህይወት ታሪክ ዝተወሰዱ እዮም። እቲ ኣልበም ከምኒ እንዳይለያየን፣ ኣቲ ድብኝ፣ ደግ ኣባቴ፣ ክፉ ባልዋ፣ ከምኡ እውን ናይ ውልቃ ምርጫ ያኔ ዜማታት ዘካተተ ሓደ ካብቶም ኣብ ናይ ኢትዮጵያ ሙዚቃ ታሪክ ዕዉታት ኣልበማት ኮይኑ፣ ኣልበማ ምስ ወፀ ከም ማዕበል ሽማ ኣብ ኩሉ ከተማታት እታ ሃገር ተፈለጠ። ደርፍታት ኣብ መንገዲ፣ ገዛውቲ፣ ቤት ምግቢ ብምስምዑ ሓያል ስምዒት ፈጠረላ። ንሙዚቃ ፍቕሪ ኢላ ዘውፅአቶ ሓደ ኣልበም ኣብ ናይ ኢትዮጵያ ናይ ሙዚቃ ኢንዳስትሪ ቦታ ምርካቡ ምእማን ኣበያ። ብዙሕ ከይፀንሐት ኣብ መላእ ኢትዮጵያ ጉዞ ዘሪቱ ዝብል ምስ ሄኖክ መሓሪ ዝተመስረተ መሃሪ ብራዘርስ ባንድ ብምዃን ናይ ሙዚቃ ኮንሰርት ንምክያድ ወሰነት። ኣብ ናይ ኢትዮጵያ ውሽጢ ሙዚቃ ከም ትርፊ ንምስራሕ ዘይተለመደ ነገር እዩ። ስለ ዝኾነ እቲ ኮንሰርት ንምስኻዕ ብዙሕ ፈተናታት ክትሓልፍ ክኢላ እያ። ኣብቲ ጉዕዞ ኣብ መጀመርያ ኣልበማ ኣካል ላካል ዝብል ጽምደ ዜማ ዝጸሓፈን ምስ ዘሪቱ ዝደረፈን ስሙይ ደራፊ ኣብነት ኣጎናፈር እውን ተሳቲፉ እዩ። ብኣድመጽታ ዝፈጠረሎም ስምዒት እንትረአ ናይ ሙዚቃ ኮንሰርት ዝተሳኸዐ ነይሩ ምባል ይከኣል። ናይ ኢትዮጵያ ኮንሰርታ ምስ ወደአት ምስ መሓሪ ብራዘርስ ባንድ ብምዃን ኣልበማ ሒዛ ናብ ኣሜሪካን ኣውሮፓን ተጓዒዛ እያ። ዘሪቱ ብ2007 ኣብ ዝወፀ ናይ ኢዮብ መኮነን መጀመርያ ኣልበም ዓብዪ ግደ ተፃዊታ እያ። የኔ ቆንጆ ዝብል ምስ ኢዮብ ኮይኖም ዝደረፍዎ ጽምደ ዜማ ንትወደኛለች እትብልን ባዕላ እያ ጽሒፋቶ። ደሓር ዝወፀ ናይ ኢዮብ የፍቅር ኩኩሉ ዝብል ንጽል ዜማ እውን ዘሪቱ እያ ጽሒፋቶ። ብተወሳኺ ዘሪቱ ውሸታም፣ ፍቅር አለፈ፣ ደግሞ የወንድ ቆንጆ፣ ለምን ተነካው፣ አዝማሪ ነኝ ዝብሉ ነጸላ ዜማታት ንኣድነቕታ ኣቕሪባ እያ። ይኖራል አንድ ቀን ሳይከፋው፣ ኦ ምን አለፋኝ። ጂን ኣልበርት ሌቨር ዳይሬክተር ናይ ኣከባብያዊ ዶኩመንታዊ ፊልም ለሲንድሮ ዲ ታይታኒክ ናይ ዘሪቱ ደርፊ ያኔ ከም መዐጀቢት ፊልም ተጠቒሙሉ እዩ። እቲ ዶኩመንተሪ ኣብቲ ናይቲ ብሉጽ ተሸያጢ መጽሓፍ ናይ ስሙይ ፈረንሳዊ ኢኮሎጂስት ኒኮላስ ሁሎስ ዝተደረኸ እዩ ነይሩ። ዘሪቱ ናይ ፊልም ሞያኣ ተዋሳኢትን ፊልም ኣዳላዊትን ኮይና ብቀሚስ የለበስኩለት ፊልም ጀሚራ። ናይቲ ፊልም መዐጀቢ ሙዚቃ ብስሙይ ኣበጋዝ ክብረ ወርቅ ዝተዳለወ ኣለው ዝብል ደርፊ እውን ባዕላ ጽሒፋን ደሪፋን እያ። እቲ ፊልሚ ብተመልከትቲ ውዕውዕ ናእዳ ሃገራዊ ዓወት ረኺቡ እዩ። ሽዑ ናይቲ ዓመት ብልጽቲ ተዋሳኢት ተባሂላ ጉማ ኣዋርድ 2010 ተሸሊማ። ዘሪቱ ንኻልኣይ ግዜ ባዕላ ዝጸሓፈቶን ዝተዋስአትሉን ታዛ ፊልም ሰሪሓ። ዘሪቱ ጳጉሜን፣ ስድስተኛ ስሜት፣ ወጣት በ97 ዝብሉ ጠቕላላ ሓሙሽተ ፊልምታት ሰሪሓ። ግላዊ ህይወታ ዝምልከት ድማ ዘሪቱ ከበደ ንላቃቸው መንግስቱ ብ1998 ዓመተ ምህረት ተመርዕያ። ክርስቲያን ላቃቸው፣ መንግስቱ ላቃቸው፣ ጸሎት ላቃቸው ዝበሃሉ ሰለስተ ኣወዳት ቆልዑ ወሊዳ እያ። ላቃቸው መንግስቱ ኩዕሶ እግሪ ተጻዋታይን ነጋዲን እንትኾን ወድቲ ናይ ኩሉ ግዜ ዝተነኣደን ዝተኸበረን ኩዕሶ እግሪ ተጻዋታይን ኣሰልጣንን ዝኾነ መንግስቱ ወርቁ እዩ። ንምክትታልኩም የመስግን። ሰላም ወሰናይ።